ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና፣ መደብ ሸውሃት ሳይዳ ትከታተሉ ዘለኹም፣ ብዙሕ ሰላም ንብለኩም። ቀጺለ ሎሚ መዓልቲ እነዳልዎ ኣሰራርሓ መግቢ ፓስታ ስፓጌቲ ምስ ኣሕምልትን ምስ ሩዝን ከነዳሉ ኢና። ትሕዝትኡ እንዳገለጽናዮ ክንከይድ ኢና። መጀመርታ ሽጉርቲ ብደቂቕ ንመትር፣ ነቲ ፓስታ ስፓጌቲ ድማ ሰባቢርና ንቕርቦ፣ ሩዝ ድማ ሓጺብና ኣጽፊፍና ንቕርቦ። ጥሑን ስጋ ተጠቒመ ኣለኹ ሎም መዓልቲ። ጥሑን ስጋ ምእንታን ክብተነልና ሓሚስና ንቕርቦ። ፔፐሮኒ ብቑመት ሓጺብና፣ ፍሪኡ ናይ ውሽጢ ኣውጺእና ብቑመት መቲርና ነቕርቦ። ካሮት ድማ ሓጺብና፣ ተደለና ከይሓኸኽና ሓጺብና ኣጽሪና ጥራይ ብቑመት መቲርና ክንቅርቦ ንኽእል ኢና። ከምኡ እቲ ዝበለጸ ትሕዝቶ እዩ ዘሎ ኣብቲ ቅራፋቱ ማለት እዩ። ድንሽ ድማ ኣነ ቀሪፈ፣ ሓጺበ ንቑመት መቲረ ቀሪበዮ ኣለኹ። ከይቀረፍና ሓጺብና፣ ብፍላይ ጽሩይ ድንሽ እንተ ደኣ ኮይኑ፣ ኣብ ቆርበቱ ዝኾነ ህራም ዘይብሉ ድንሽ እንተ ደኣ ኮይኑ፣ ኣብኡ ከሎ ሓጺብና ክንጥቀመሉ ከለና፣ ካልእ ግዜ ክንገልጾ ኢና። ትሕዝትኡ ኣዝዩ፣ ኣዝዩ ሃብታም እዩ፣ ኣብቲ ቅራፍ ዘሎ ትሕዝቶ። ዙኪኒ ሓጺብና ጥራሕ ኢና ነዳልዎ፣ ቀሪፍናዮ እውን ኣይንፈልጥን ኢና፣ ኣይንቐርፎን ኢና። ትሕዝትኡ እቲ ዝበዝሐ ኣብቲ ቅራፉ እዩ ዘሎ። ሽጉርቲ ጻዕዳ ድማ ኣድቂቕና ነቕርቦ። ሕጂ እዚ ኩሉ ኣዳሊና ምስ ቀረብና፣ ኮሚደረ ጥሑን ቀሪብና ኣለና። ዘይቲ ኦሊቭ ቀሪበ ኣለኹ። ከምቲ ኩሉ መዓልቲ ዝገልጾ፣ ዘይቲ ኦሊቭ ካብ ዓይነት ዘይትታት እቲ ቀዳማይ ደረጃ እዩ። ካልእ ዘይትታት እውን፣ ዘይቲ ስምስም ንጥቀም ንኽእል ኢና፣ ዘይቲ ንሂው ክንጥቀም ንኽእል ኢና፣ ናይቶም ቅብኣውያት ኣካል ኩሎም ክንጥቀም ንኽእል ኢና። እዚኣቶም እውን ጥዑያት ዘይትታት እዮም። ካብዚኣቶም እቲ ቀዳማይ ዘይቲ ኦሊቭ ኮይኑ፣ እቶም ካልኦት ከኣ ኩሎም ጥዑያት ዘይትታት እዮም ማለት እዩ። ስለዚ ኣብ ኩሉ እንገብሮ ግን ዘይቲ ከነብዝሕ የብልናን። ኩሉ ዓይነት ዘይትታት እንተ ደኣ በዚሑ፣ እቲ ናቱ ትሕዝቶ ወይ ድማ እቲ ናቱ ጸዓት ክንድቲ እነብዝሖ እዩ ዝውስኽ ማለት እዩ። ስለዚ ኣብ ኩሉ ምጡን ጌርና እናተጠቐምና፣ እቲ ዘዝበለጸ ዘይቲ ክንጥቀም ጽቡቕ እዩ ወይ ድማ ይመክር ኣለኹ ከምኡ ማለት እዩ። ከምቲ ደጋጊመ ኩሉ መዓልቲ ዝብሎ፣ ምርካብን ምስኣንን ኣይኮነን። እቲ ሕጂ ብፍላይ ዳርጋ እቲ ሓደ ዓይነት እዩ ኮይኑ ዘሎ። ስለዚ እቲ ኣፍልጦና ጥራሕ እዩ ክውስኽ ዘለዎ። እቲ ትሕዝቶና ግን ከምቲ ደጋጊመ ዝብሎ እውን ብሉጽ ዘይቲ ክንጥቀም ፍርቂ እቲ እንጥቀሞ ናይቲ ወይ ሕሱር ንብሎ ወይ ድማ ብቐረባ ንረኽቦ እንብሎ ዘይቲ ፍርቂ ናቱ ክንጥቀም ንኽእል ኢና። ፍርቂ ብምግባርና ጥዕና ኢና ንውስኽ ዘለና ማለት እዩ። ስለዚ ኣነ እዚኣ ከዓኒ ፍርቂ ኩባያ ዘይቲ ይቕርብ ኣለኹ። ኮሚደረ ጥሒና ቀሪብና ኣለና ማለት እዩ። ሕጂ መጀመርታ ሓደ ድስቲ ነዳሉ። ድስቲ ሽዑ ኣብ ድስቲ መጀመርታ ሽጉርቲ ክገብር እየ። ሽጉርቲ ቀይሕ ከምቲ ናይ ኩሉ ኣሕምልቲ ቫይታሚናትን ማዕድናትን ዘለዎ ኮይኑ፣ ኣብ ርእሲኡ ድማ ናይ ቆርበት ጸገማት ናይ ምሕዋይ ዓቕሚ እውን ኣለዎ። ስለዚ ሽጉርቲ ቀይሕ ክንጥቀመሉ ኣጸቢቕና ንኽእል ኢና። ከም ኩሉ እውን ኣብ ኩሉ ጸብሕታትና ሽጉርቲ ንጥቀም ኢና። ግን ብዘይቲ እንተ ደኣ ቀሊናዮ፣ እቲ ትሕዝትኡ ጠፊኡ ጥራሕ ደይኮነሲ፣ ኣብ ካልእ ዘየድላይ ነገር እውን ተቐይሩ ኣሎ ማለት እዩ። ስለዚ ደጋጊመ ኩሉ ግዜ ክብል ከለኹ፣ ሕጂ ኣብ ገዛና ነዳልዎ መግቢ ኩሉ መዓልቲ ሽጉርቲ ብዘይቲ ምቕላው ከነወግድ ይግብኣና እዩ ማለት እዩ። ስለዚ ሕጂ መጀመርታ ሽጉርቲ ገይረ ኣለኹ። ክልተ ማንካ ጣውላ ሽጉርቲ ገይረ ኣለኹ። እንዳሰራዕኩ እየ ክኸይድ። እዚ ኩሉ ክንገብር ከለና ምሕጻብ ኣእዳውና፣ ጽሬት ኣዚና ኢና ከነዘውትር ዘለና። ኣብ ኩሉ ዓይነት መግቢ ድዩ፣ ኣብ ኩሉ እንሰርሖ ስራሕ ጽሬት እቲ ቀዳማይን እቲ ኣውራን ኢና ከነቐድሞ ዘለና። ጽሬት እንተ ደኣ ዘይብሉ ብዝኾነ ነገር ተበኪሉ ኣሎ ማለት እዩ። ስለዚ ኣእዳውና ብሳሙናን ማይን ተሓጺብና ኣዚና ኣጸሪና ኢና ክንቀርብ ዘለና። ስለዚ መጀመርታ ሽጉርቲ ገይረ ኣለኹ። ኣብ ሽጉርቲ ዘሎ ትሕዝቶ ገሊጸዮ ኣለኹ። ከምቲ ኩሉ ዓይነት ኣሕምልቲ መኣዛታትን ቫይታሚናትን ማዕድናትን ኣለዎ ኮይኑ፣ ኣብቲ ርእሲኡ ድማ ንናይ ቆርበት ጸገማት ኣብ ዝኾነ ግዜ ናይ ምክልኻል ወይ ናይ ምሕዋይ ዓቕሚ ኣለዎ ማለት እዩ። ሕጂ ኣብ ልዕሊ ፓስታ ኣስቤዛና ክሳዕ ዝውዳእ ከምዚ ጌርና ኢና ክንሰርሕ። ኣብ ልዕሊ ፓስታ ሩዝ ይገብር ኣለኹ። ሓራይ ኣብ ልዕሊ ሩዝ ከዓ ስጋ ይገብር ኣለኹ። ስጋ ክንጥቀም ከለና ቀይሕ ስጋ፣ ስብሒ ዘይብሉ ስጋ ኢና ንጥቀም። ስጋ ኩሉ ግዜ ከነብዝሖ ደኣ የብልናን እምበር ክንጥቀመሉ ይግብኣና እዩ። ምኽንያቱ ንሰብነትና ካብ ወቕዒ ሓንጎል ይኹን ካብ ወቕዒ ልቢ ይኹን ዝከላኸል ጠቓሚ ስብሒ ኣለዎ። ግን ከምቲ ጠቓሚ ስብሒ ዘለዎ ጎዳኢ ስብሒ እውን ስለ ዘለዎ እንተ ክንገብር የብልናን፣ ከነብዝሖ የብልናን። እንደገና ከዓ እቲ ስጋ ስብሒ ዘይብሉ ክንጥቀም ኣለና፣ ቀይሕ ጥራይ። ኣብ ስጋ ቀይሕ ግን ብዙሕ ትሕዝቶ ኣለዎ፣ ብብዝሒ ንዕኡ ኣተኪርና ክንሰርሕ ከለና ካልእ መዓልቲ ክገልጾ እየ። ሕጂ ግን ትንክፍ ኣቢለዮ ኣለኹ። ኣገዳሲ ነገር ንሰውነትና ኣለዎ ማለት እዩ። ንሕማም ንምክልኻል ዓቕሚ ዘለዎ፣ ናይ ሓፂን ናይ ዚንክ ትሕዝቶ ኣለዎ ስጋ። ስለዚ ብብዝሒ ደይኮነ ክንጥቀመሉ ኣለና። ብክልቲኡ ሸነኽ ኢና ንሪኦ ንስጋ። ጎዳኢ ስብሕታት ኣለዎ ማለት ጎዳኢ ኮለስትሮል፣ ግን ጠቓሚ ከዓ ኣለዎ ማለት እዩ። ኣዝዩ ጠቓሚ ማለት እዩ። ስለዚ ኩሉ ኣጠቓቕማ ጥራሕ ኢና ክንጥንቀቕ ዘለና ማለት እዩ። ሓራይ፣ ኣብ ልዕሊ ሩዝ ስጋ ገይረ ኣለኹ። ስጋ ኩላ ብሓንሳእ ገይረያ ኣለኹ። እቲ ካልእ ግን እንዳረበብና ኢና ንኸይድ። ሕጂ ኣብ ልዕሊ ስጋ ከዓ ፔፐሮኒ ይገብር ኣለኹ። ድሕሪ ፔፐሮኒ ከዓ ፍርቁ ካብቲ ካሮቲ ይገብር ኣለኹ። ኣብ ካሮቲ ከዓ፣ ካሮቲ ከም ኩሉ ዓይነት ኣሕምልቲ ብማዕድናትን ቫይታሚናትን ሃብታም እዩ። ከም ዝበልናዮ ኣብ ርእሲኡ ናይ ካሮቲ ትሕዝቶ ከዓ ቫይታሚን ኤ ኣለዎ። ቫይታሚን ኤ ከዓ ኣዝዩ የገድሰና እዩ ንጥዕናና ማለት እዩ። ንቆርበት ይኹን ንኻልእ ሕማማት ምክልኻል ቪታሚን ኤ ኣዝዩ ኣገዳሲ እዩ። ስለዚ ኣብ ካሮቲ ቪታሚን ኤ ኣሎ። ካሮቲን ካብ ዝብል ትሕዝቶ ናይ ካሮቲ ቪታሚን ኤ ኣሎ። ሕጂ ድማ ኣብ ልዕሊ ካሮቲ ድንሽ ይገብር ኣለኹ። ድንሽ ከዓ ብፀዓት ብስታርች እንታይ ማለት እዩ? ሃፍታም እዩ። ስለዚ ምናልባሽ ፀዓት ከነጉድል እንደሊ ሰባት ድንሽ ካብዚኣ ክንኣልያ ንኽእል ኢና። ምኽንያቱ ካርቦሃይድሬት ኣለና ኣብ ፓስታ፣ ኣብ ሩዝ። ሕጂ እዚ እውን ተወሳኺ ካርቦሃይድሬት እዩ። ኣብ ድንሽ ዘሎ ትሕዝቶን ናይ ስታርች ትሕዝቶን ኣብ ባኒ ዘሎን ዳርጋ ሓደ ዓይነት እዩ። ስለዚ ድንሽ ክንበልዕ ከለና ባኒ እውን ንበልዕ ከም ዘለና ጌርና ክንወስዶ ንኽእል ኢና። ስለዚ ፀዓት ክንክን ንደሊ ሰባት ወይ ድማ ናይ ሽኮር ድዩ ናይ ገለ ክንከላኸል ንደሊ ሰባት እዚኣ ክንኣልያ ንኽእል ኢና፣ ወይም ድማ ዓቐና ክነጉድላ ንኽእል ኢና። ሕጂ ድማ ዚኩኒ ይገብር ኣለኹ። ዚኩኒ ከዓ ከም ኩሉ ዓይነት ኣሕምልቲ፣ ቀጠልያ ኣሕምልቲ ብቫይታሚንን ማዕድንን ሃብታም እዩ ማለት እዩ። ስለዚ ኩሉ ዓይነት ኣሕምልቲ ኣብ ኩሉ ዓይነት ትሕዝቶ ብኩሉ ቫይታሚናትን ማዕድናትን ዝሃፍተመ እዩ ማለት እዩ። ስለዚ ኣሕምልቲ ክንጥቀም ከለና ኣዚና ጽቡቕ መግቢ ንወስድ ከም ዘለና እናተረዳእና ክንወስድ ይግብኣና እዩ። ሕጂ መሊሰ ኣብ ሽጉርቲ ይምለስ ኣለኹ። መሊሰ ይሰርዕ ኣለኹ ማለት እዩ። ኣብ ሽጉርቲ ይምለስ ኣለኹ። ኣብ ልዕሊ ሽጉርቲ ድማ እተ ዝተረፈኒ ፓስታ ኣስቤዛና ክሳብ ዝውዳእ ብኸምዚ ኢና እንሰርዖ። ኣብ ልዕሊ ፓስታ እቲ ዝተረፈኒ ሩዝ ይገብር ኣለኹ። ርብዒ ኪሎ ፓስታ ስፓጌቲ እየ ተጠቒመ ዘለኹ። ፍርቂ ርብዒ ከዓ ሩዝ ተጠቒመ ኣለኹ። ሓራይ ኣብ ልዕሊ ሩዝ ፔፐሮኒ፣ ስጋ ብውሕድ ስለ ዝተጠቐምኩ፣ ኣብታ ናይ መጀመርታ ሰሪዐ ወዲአያ ኣለኹ ማለት እዩ። ኣብ ልዕሊ ካሮቲ ድንሽ፣ ኣብ ልዕሊ ድንሽ ድማ ዙኪኒ። ኣስቤዛና ሰሪዕና ምስ ወዳእና፣ ኣብ መወዳእታ ጥሑን ኮሚደረ፣ ድሕሪኡ ድማ እቲ ቀመማትና ብማይ በጽቢጽና ኣብ ልዕሊኡ ኣፍሲስና ኣብ ህዱእ ሓዊ ን40 ደቂቕ ዝኸውን ክንስኽትቶ ኢና ማለት እዩ። ኣብ ኩሉ ከም ዝበጽሓልና ጌርና። ቀጺልና ኣብ ሓደ ዓሚቕ ሸሓኒ ሓደ ማንካ ሻሂ በርበረ ጸሊም፣ ቀመማትና ኩሉ ግዜ ኣብ ክዱን ኣቕሓ ኢና ከነቐምጦ ዘለና። ቀመም ሓደ ግዜ እንድሕር ደኣ ከፊትካዮ ስቕ ኢልካ ኩሉ ናቱ ዝኾነ ቴስቲ ወዲኡ ኣሎ ማለት እዩ። ስለዚ ኩሉ ግዜ ቀመም ከነቐምጥ ከለና እዚኣ ሓደ ማንካ ሻሂ ጅንጅብል ይገብር ኣለኹ። ጨው ውሕድ ክንገብር ኣለና፣ ምኽንያቱ ጨው ዘይደልዩ ሰባት እውን ክጥቀምሉ ስለ ዝኽእሉ እቲ ምግቢ። ጨው ዝደሊ ሰብ ጨው ክውስኽ ስለ ዝኽእል ኩሉ ግዜ ክንሰርሕ ከለና ጨው ከነጉድል ኣለና። ሕጂ ኣርባዕተ ኩባያ ማይ ኢና ክንገብረሉ ዘለና። በቲ ማይ ገይረ ድማ ክብጽብጾ እየ። ምስኡ ድማ ሓደ ማንካ ጣውላ ሽጉርቲ ጻዕዳ። ኣብ ሽጉርቲ ጻዕዳ ከዓ ኣዝዩ ኣዝዩ ሃብታም ትሕዝቶ እዩ ዘለዎ ማለት እዩ። ስለዚ ሽጉርቲ ጻዕዳ እውን ኣብ ኩሉ ነገራትና ክንጥቀም ብጣዕሚ ጽቡቕ እዩ። ኣርባዕተ ኩባያ ማይ ተጠቒመ ኣለኹ። ደሓር ኣብ ኩሉ ከም ዝበጽሕ ጌርና ኢና ነፍስሰሉ። ምኽንያቱ ከየኾስና ነብስሎ ዓይነት ኣሰራርሓ ምግቢ ስለ ዝኾነ። ከምዚኣ ጌርና ከዲና ኣብ ህድእ ዝበለ ሓዊ ሓራይ ኣብ መወዳእታ ዘይቲ ኣፍሲስና፣ ዘይቲ ውሑድ ዘይቲ ኢና ንጥቀም ኩሉ ግዜ። ዘይቲ ኦሊቭ ከዓ ይጥቀም ኣለኹ፣ ዘይቲ ኣውሊዕ ማለት እዩ። ከምዚኣ ጌርና ን40 ደቂቕ ዝኸውን ሰኽቲትና ከየኾስና ኢና፣ ግን ኣህድእ ኣቢልና ኣብ ህድእ ዝበለ ሓዊ ኢና ሰኽቲትናዮ ዘለና። ስለዚ ምስ በሰለት ኣውሪድና ንመግቢ ነዳልዋ ማለት እዩ። ሓራይ ሕጂ በሲላትልና ኣላ። 40 ደቂቕ ገይራ ኣላ ማለት እዩ ኣብ ህድእ ዝበለ ሓዊ። ስለዚ ኣውሪድና ንምግቢ ከነዳልዋ ኢና። ቁሩብ ኣህድእ ኣቢልና ንምግቢ ከነዳልዋ ኢና ማለት እዩ። ክንሓዋውሶ ጽቡቕ እዩ። ክንቅርቦ ከለና ክንሓዋውሶ ዝበለጸ እዩ። ኣብ ጽፍሕ ዝበለ መቐረቢ፣ ኣብ ዘለና መቐረቢ ገልቢጥና ንምግቢ ከነዳልዎ። ከምዚኣ ጌርና ኣመላኺዕና፣ ባዕላ እውን ደኮሬት ድያ፣ ኣመላኺዕና ክንቅርባ። ዝኾነ ዓይነት መግቢ መቐረቢኡን ኣቀራርብኡን ኣዝዩ እዩ ንሸውሃት ኣገዳሲ። ጽሬቱ፣ ጽፈቱ እንድሕር ደኣ ዝተሓለወ ኮይኑ ንሸውሃትካ ኣዝዩ እዩ ሓጋዚ ማለት እዩ። ስለዚ ከምዚኣ ጌርና ንምግቢ ነዳልዋ። እዚኣ ስፓጌቲ ምስ ኣሕምልትን ስጋን ከምኡ ድማ ሩዝ እያ ተዳልያ ደላ። ብኣዝዩ ውሕድ ዝበለ ትሕዝቶ ግን ኣዝዩ ድማ ሃፍታም ትሕዝቶ ዘለዎ መግቢ ኢና ኣዳሊና ዘለና። ኣብቲ ፓስታ ስፓጌቲ ካርቦሃይድሬት ኣሎ። ካርቦሃይድሬት ጥራሕ ደይኮነ እውን ዝኾነ ዓይነት ትሕዝቶ የብሉን ማለት ኣይኮነን። ካልእ እውን ወውሕድ ትሕዝቶታት ኣለዎ፣ ሰውነትና ክጠቅም ዝኽእል ማለት እዩ። ሕጂ እዚ ጸዓቱ ኣዝዩ ብዙሕ ኣይኮነን፣ ምኽንያቱ ብኣሕምልቲ ኣሃፍቲምናዮ ኣለና። ካርቦሃይድሬት ጥራሕ ኣይኮነን፣ ማዕድናትን ቫይታሚናትን ኣለዎ። ንኣካላትና ዝኸውን ዘገድስ፣ ንቆርበትና ቀመማዊ ዝኾነ ኣብ በዓል ሽጉርቲ፣ ኣብ በዓል ሽጉርቲ ጻዕዳ፣ ኣብ በዓል ሽጉርቲ ቀይሕ ኣለዎ። ሕጂ ኣገዳሲ ብዙሕ ትሕዝቶ ዘለዎ፣ ከምቲ ዝበልናዮ ከዓ ስጋ እውን ብመጠን ኣለዎ ማለት እዩ። ሕጂ እቲ ብመጠናዊ ስጋ ድማ ቀይሕ ስጋ፣ ስብሒ ዘይብሉ ስጋ ኣዝዩ ኣገዳሲ ንጥዕናና ዝኾነ ስብሒ ኣለዎ። ስብሒ ክብል ከለኹ እቲ ስብሒ ናይቲ ስጋ ዘይኮነ፣ ኣብቲ ቀይሕ ስጋ፣ ኣብቲ ውሽጢ እቲ ቀይሕ ስጋ ዘሎ ስብሒ፣ ዘሎ ትሕዝቶ ማለት እዩ። እቲ ትሕዝቶ ስብሒ ከዓ ኣዝዩ ንሰውነትና ኣገዳሲ እዩ። ግን እንተ ደኣ በዚሑ ከዓ እንታይ ኢልና? ክልቲኡ ዓይነት እዩ ማለት እዩ። ሞር ስጋ እንድሕር ደኣ ነብዝሖ ኮይና ድማ ጎዳኢ ኮለስትሮል ከዓ ኣለዎ ማለት እዩ። ስለዚ ኩሉ ግዜ ኣጠቓቕማ እንዳተጠንቀቕና ውሑድ ዓቐን ግን ክንወስዶ ከም ዝግብኣና እዩ እቲ ስነ መግባዊ መጽናዕቲ ዝገልጸልና። ስለዚ እዛ ምግቢ እዚኣ ብኹሉ ሃፍታም እያ። ካርቦሃይድሬት ኣለዋ፣ ማዕድናትን ቫይታሚናትን ኣለዋ፣ ስታርች ኣለዋ። ብኹሉ እንታይ እያ ማለት እዩ? ሃፍታም መግቢ እያ። ድማ ርብዒ ኪሎ እየ ተጠቒመ፣ ፍርቂ ርብዒ ከዓ ሩዝ ተጠቒመ። እቲአን እውን ክልተ ካሮቲ፣ ክልተ ዙኪኒ፣ ክልተ ድንሽ እየ ተጠቒመ ማለት እዩ። ብዝሒ ኣይኮነን እቲ ተጠቂምናሉ ዘለና። እዚኣ ግን ንስድራ ከተምስሓና ትኽእል እያ። ናይ ኩሉ ሃፍቲሙ ዝተሰርሐ ኣሰራርሓ መግቢ እዩ። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ፣ ኩሉ ሰሰናዩ ኣብ ኩሉ ቦታን ስፍራን ዘለኹም ተዓዘብትና፣ ኩሉ ሰሰናዩ ንዓኹም። ሰላም ቅነ።